intensified. On the eve of the new year, diplomatic traffic through Addis Ababa has intensified in ways that appear routine on the surface, but, upon closer inspection, reveal a region under growing strategic strain. Ethiopia hosted the presidents of Somalia and Kenya within days of each other, as tensions resurfaced along Somaliland's northern coast near Zila. كم تريد لنا أب كبابينا زلوا كنتات مملي سنة حلال خي كم زلون بفلاي بدبوبنا تنادم زلوا كنتات كاب جزينا بجزي نابرت خي كم زلون إثيوبيا بلعلي إيرترا تندسو زلان تبلو زلان الريتوريك تزربات رايدة كونه التنخال كم معلتنا معلتي إننا قددا نابرت عني خي دالو هذا كابو لنك أنا متيوم زلوا زلوا بتعم verify بحر برس النانسا بتعم verified የሚደረግ ብዙ ሪሰርች እና ምስክር የማንፈልግለት ፀሐይ የመታው እውነት እንደሆነ ማወቅና መገንዘብ ይኖርብናል። ይሄ ማለት ምን ማለት ነው? ኢትዮጵያችን እንደ ሀገር ስትፈጠር ከዚህ ውሃ ጋር ነበረች። ከውሃው ጋር ነው የኖርነው፣ ከባህር በር ጋር ነው የኖርነው የሚለው ነገር እዚህ መድረክ ላይ አይደለም በዓለም መድረክ እንደ ጀስቲፊኬሽን አጥርበን የምናሸንፍበት ቁልፍ ጉዳይ ስለሆነ ሁሉም ኢትዮጵያዊ ይሄን መድረክ የሚሳተፈው ተሳታፊ ሁሉ ይሄን እውነት መቀበልና እንደገና ኢንተርናላይዝ ማድረግ ይተበከበታል። ሕጂ እንታይ ዝብል ዘሎ እዚ ትሪእዎ ዘለኹም መጀመሪኡ ይኮነን ብተደጋጋሚ ነዚ ፕሮፓጋንዳ እዚ ኣብዚ ፕሮፓጋንዳ እዚ ዝያዳ ዝሰርሕ ዘሎ እዩ። እቲ ዕላማ ድማ እንታይ እዩ? ምስ ህዝቢ እዮም ዝገብርዎ ዘለዉ እንታይ እዩ ስኻ ከምቲ ኣብታ መወዳእታ ዝበላ ንሕና ናይ ዓመታት ምስ ባሕሪ ኮኔክት ዝኾነ ታሪክ ኣለና ዝብል ፅንፅዋይ ክንብሎ ንኽእል ኢና። ምክንያቱ ናይ መዓስ ታሪክ ዝዛረብ ዘሎ ብዛዕባ ኔሽን ስቴትስ ወይ ከዓ ሃገራት ኣቃውማናተን ዘይፈልጥ እዩ ኮይኑ ኣይፈለጥ እዮም ክትብል ትኽእል ኢኻ። ምክንያቱ ናይ ብሓቂ ፖለቲካዊ ድንቁርናው ንርኢ ኢና ኣብዚ ከባቢና ብፍላይ ኣብዛ ሃገር እዚኣ ማለት እዩ። ፈሊጦም እዮም ዝድንቁሩ ወይስ ብነብሶም እዮም? ከምኡ ዝፍለጥ ነገር የለን። ብሓፈሻ እንታይ ዝብል ዘሎ ምስ ባሕሪ ናይ ባሕሪ ታሪክ ናትናሲ ኣብ ዝኾነ ከይድና ጀስቲፋይ ወይ ግን ከነረጋግፆ ንኽእል ኢና። ኩሉ ሰብ ከኣምነልና ዝኽእል እዩ። ስለዚ ናይ ባሕሪ ጉዳይ ዘለና ምስ ባሕሪ ዘለና ምትእስሳር ዝተፈልጠ ነገር እዩ። ስለዚ ነዚ ኩነታት እዚ ከምኡ ከም ዝኾንና ኢንተርናላይዝ ኣብ ኣእምሮኡ ኣትዩ ትመንስ እቲ ህዝቢሲ ባሕሪ ይግባአናዩ ባሕሪ ናትና እዩ ዝብል ኣተሓሳስባ ክዝርጋሕ ክኽእል ኣለዎ እዩ ዝብል ዘሎ። ብካልእ ዘራርባ ሎንግ ጌም ክፃወት እዮም ዝፍትኑ ዘለዉ። ነዊሕ ጌም ማለት ድማ እንታይ እዩ? መጀመርያ እቲ ኣብዚ እዋን እዚ ንኩናት ስለዘይምቻአልና ዘሎ እቲ ኩናት ጌርና ባሕሪ ከነማልስ ስለዘይምቻአልና ዘሎ እንታይ ክንገብር ኣለና እዮም ዝብሉ ዘለዉ። ግዜ ክንበልዕ ኣለና። እቲ ግዜ ክንበልዕ ከለና ግን ፕሮፓጋንዳ እናሰራሕና ክንፀንሕ ኣለና። ንህዝቢ ሓንጎሉ እናሓፀብና ክንፀንሕ ኣለና። ነቶም ህፃናት እየ ዝብለኩም ዘሎ ካብ ቆልዑ ጀሚሮም ንኩሉ ደረጃ ናይቲ ህዝቢ ብኩሉ መንገዲ ማለት እዩ ንመንእሰይ ይኹን ንኩሉ ሕፅበተ ኣእምሮ ናይ ባሕሪ ክገብሩሉ ጀሚሮም ኣለዉ። ፋንታዚ ናይ ባሕሪ ክገብሩሉ ጀሚሮም ኣለዉ። ኩሉ ፀገም ኣብ ኢትዮጵያ ዘሎ ባሕሪ እንተረኺቦም ክፍታሕ ከም ዝኽእል እቲ ዝዓበየ ሽግር ናቶም ባሕሪ ምዃኑ ገይሮም እዮም ክእምንዎ ዝፍትኑ ዘለዉ። ስለዚ እንታይ ኢና ንርኢ ዘለና? ኣብ ዝቐረባ ግዜ ዓሳ ኣብ ፅርግያታት ክዕድሉ እንተጀሚሮም ኣይክግረምኒ እየ። ስለምንታይ እዚ ዓሳ እዚ እንድሕር በሊዕኩሞ እዚ ዓሳ እዚ መዓልታዊ ክትበልዕዎ እንተደሊኹም ከጥዕሞም እዮም ሜይቢ ነዚ ዓሳ እዚ መዓልታዊ ክትበልዕዎ እንተደሊኹም ቀይ ባሕሪ ከነማልሶ ኣለና ዝብል ፕሮፓጋንዳ እንተገይሮም ኣነ ኣይግረምኒ። ምክንያቱ ነዚ ነገር እዚ ከምቲ ሚኒስትር ጉዳያት ወፃኢናቶም ዝበሎ ስትራቴጂካዊ ዕላማ ኢልና ኣለና ማለት ስትራቴጂካዊ ዕላማ ማለት ድማ ናይ መወዳእታ ዕላማናት እዩ ማለት እዩ። ጅሎሚ ወይ ፅባሕ ክገብሮ ተደኪለው ናይ መወዳእታ ዕላማ ስትራቴጂካዊ እሱ እንተኮይኑ ንግዚኡ ዝኾነ ስጉምቲ ከይወስድ ይኽእል። ናይ ሎንግ ተርም ዕላማናተይ ግን ንሱ እንድሕር ኢልካ ብዓይኒ ፖለቲካ ክትሪኦ ከለካ ከም ኤርትራዊ ፀላኢኻ ስትራቴጂካዊ ዕላማናቱ ነጊሩካ ኣሎ። ፀላኢ ናትና እንታይ ይብለና ኣሎ? ስትራቴጂካል ኤነሚ ናትና ዕላማ ነዚ ባሕሪ እዚ ከነማልሶ ኢና። ብኸመይ ገሊኦም ሰባት ሕጂ ብዲፕሎማሲ ኮይ ዝብል ዘሎ ነው። ብዲፕሎማሲ ንሰብ ንማሕበረሰብ ዓለም ንምሽካዕ ዝጥቀሙሉ እዮም። ስትሬት ፎርወርድ ክብልዎ ከለዉ ስምዖ ኢትዮጵያ የባህር በር በአሰብ በኩል ልታገኝ የምትችለው በምንድን ነው ብለህ ነው የምታስበው? በጉልበት። እሺ በጉልበት ነው የሚመስል። በዋር ማለት ነው። ዋር ነው የሚሆነው። ግን ዋሩ ኤርትራ ያንን የሚመልስ አይነት አቅም አላት ብዬ ስለማልገምት አንደርማይን ያረኳል ሊመስል ይችላል። ግን በጉልበት ነው።
በእኔ እይታ ደግሞ ከአስመራ ጋር በሚደረግ ድርድር የባህር በር የኢትዮጵያ የባህር በር ፍላጎትም ጥያቄም ይረጋገጣል ብዬ አላስብም። ብዙዎችም የሚሉት ጉዳይ ስለሆነ ብዙዎች ይስማሙበታል ብዬ አስባለሁ። ማለት በድርድር ከአስመራ ጋር በሚደረግ ድርድር ብቻ የባህር በር እናገኛለን ተብሎ አይታሰብም። ኢትዮጵያ ጥያቄውን አንስታለች። ይገባኛል ጥያቄውን ብቻ ሳይሆን ምን ያክል ርታዊ እንዳልሆነ ካካሄዱ ጀምሮ ምን ያክል ርታዊ እንዳልሆነ አንስታለች። ወይ በድርድር ወይ በጦርነት ነው የሚቋጨው። ሌሎች ነገሮች ሊኖሩ ይችላሉ። ግን በአንተ እይታ ኢትዮጵያ የባህር በር በአሰብ በኩል ልታገኝ የምችለው በምንድን ነው ብለህ ነው የምታስበው? በጉልበት ከም ትሪእዎ ዘለኹም እዚ ኣብ ብዙሕ ግዜ ኣብቲ ሃገራዊ ቴሌቭዥናት መፅኡ ኮሜንት ዝገብር ኣናሊሲስ ኢና ክንብሎ ወሬቨር ግን እቲ መርገፂ ናቶም ድማ እዚ እዩ ኢትዮጵያ ብኸመይ መንገዲ ኣብቲ ገባሕሪ ክትመልስ ዝብል ብሓይሊ ብጉልበት ብውግእ ኤርትራ ድማ ክንዱ ዓቕሚ ስለ ዘይብላ እዮም ዝብሉ ንኢትዮጵያ ክንዱ ቻለንጅ ክትገብረና ይትኽእል እኒያ እንታይ እዮም ዝብሉ ኩሉ ግዜ ንሕና ፀገምና ውሽጣዊ ፀገም ስለ ዘለና እምበር ኤርትራ ክትብድሃና ትኽእል ስለ ዝኾነት ኣይኮነን ዝብል ዘረባ ኣለዎም ውሽጣዊ ብድሆታት ናትኩም ካብ ምንታይ ክመፅእ ክኢሉ ድማ ክርዶም ኣይክእልን እዩ ስለዚ it is fundamentally important ኤርትራ ነዚ ኩነታት እዚ leverage ገይራ ዘድሊ ስጉምቲ ክትገብረሉ ምክንያቱ ኦልሬዲ ንሳቶም ተረዲዎም ኣሎ ኤርትራ ሓደ ኣገዳሲ ስጉምቲ ትገብር ከም ዘላ ኢትዮጵያ ትልቅ ሀብት ክምችት እንዳላት ያውቃሉ። ይህንን ክምችት ደግሞ ለመጠቀም ህዝቡ ኩሩና ተዋጊ ስለሆነ በዛ መልክ እንደማይሆን አውቀውታል። ስለዚህ ሌላ ነገር ፈለጉ። ለምሳሌ ግብፅን እንስጣችሁ። ኢትዮጵያ ጋር በፌዴሬሽን ኤርትራ ስትዋሃድ የመጀመሪያው ከምዕራባዊ ቆላ የጀባ አባሎችን መልምላ ራሳቸው አካዳሚ አስተምረው የመጀመሪያውን ትጥቅ ትግል በእኛ ጀመሩ። ሕጂ ከምዚ ንሪኦ ዘለና እዞም ሰባት እዚኣቶም ብተደጋጋሚ ዝጥቀምሉ ታክቲክ እንተሎ ኮይኑ ታሪክ ምዝንባዕ እዩ ታሪክ ምዝንባዕ ድማ እቲ ባሕሪ ንዓታቶም ይግባእ ከም ዝነበረ ኤርትራ ምስ ኢትዮጵያ ኮኔክትድ ኣብ ትኾነሉ ዝነበረት ወይ እውን ኤርትራ ብፌደሬሽን ምስ ኢትዮጵያ ክትቁረን ኣብ ዝተገደደትሉ ልክዕ ከምዚ ህዝቢ ኤርትራ ዝደልዮ ዝነበረ ገይሩ እዩ ትዛረብ ዘሎ ግብፂ ድማ መፅያ ንጀብሓ ዝበሃሉ ባዕላ ሰልጢና ልክዕ ከምዚ ካብ ኤርትራ ወሲዳ ንዑ ከሰልጥነኩም እየ በቃ አንፃር ኤርትራ ተበገሱ ነው ህዝቢ ኤርትራ ይቃወመኩም ነይሩ እዩ ፌደሬሽን ህዝቢ ኤርትራ ይተቀበሎን የስ ገለ ክፋል ናይቲ ሕብረተሰብ ማኒፕሌት ጌርኩም ኣብ ጎንኩም ጌርኩም ነይርኩም እዮም እስትሩ ትንጉስ ከም ይገብር ነይሩ ኣብ ዓዲ እንግሊዝ ከይዱ 5 ዓመት ተንኮል ናይ እንግሊዛውያን ተማሂሩ ስለ ዝመፀ ቁርብ ብልሕ ኢሉ ነይሩ ክኸውን ስለዚ ህዝቢ ኤርትራ ከታልል ክኢሉ እዩ ቤተክርስትያናትን ሃይማኖትን ተጠቂሙ ኣሽኪዑ እዩ ولا أتم زدقفوا زنبرو تم قد استطاع السامي منيرو because am موداتا جاي من هاي السلاسة تاع كم زنبرس اللي تردوا عمقن مسردا كان تاي تقبري am موداتا زوم سباتياتهم نتي تاريخ ناتنا مزنبع دايما دايلي يلوم سرحهم وسيلهم مالو انتاي جن كم زقبروم زلو انتاي نوص زفتر لهم زلو كنتاس اللي زلو كم زقبرو زلو اسكي قرب تلي مستينا بعالم درجات زقبر زلو حدا خلت كانت تحاعزو بفلاي أمريكا تنقصقصو زلا أبزي هاجروم دبلو زلو سمعوا أبزي How are you? Good to see you again. Thank you. It's good to be back in Ethiopia. I enjoy it here. እዚ ንሪኦ ዘለና ናይ ኣፍሪኮም ሓላፊ ናይ ኣሜሪካ ወታደራዊ እዚ ኣብ ኣፍሪካ ዘሎ ማለት እዩ ናቱ ሓላፊ ተደጊሙ ናብ ኢትዮጵያ መፅኡ ከም ዘሎ እዩ ዝነገር ዘሎ Very much an American night. ሕጂ እንታይ እዮም ዝብሉ ዘለው ኣሜሪካ ኣብ ሓገዝ ክትገብረሎም ብዙ እዮም ዝደልዩ ዘለው ግን ኣሜሪካ right now ክትሕግዞም ኣይትኽእልን እያ because the situation ኣሜሪካ እንኮላይታ ናቶም ደጋፊት ኢማራት ኣይጠዓማን ኣሎ ስለዚ እቲ ኩነታት ካብቲ ንሶም ክደልይዎ ክረኽብዎ ዝኽእሉ ወፃኢ complicated እዩ ኮይኑ ዘሎ ስለዚ they can wish for many things ካብ ኣሜሪካ ክረኽቦ ሓገዝ ብጣዕሚ እዮም ዝደልዩ ዘለው ልመናናቶም ኩሉ ድማ በመንገድ እስራኤል ኣሜሪካ ገለ ነገር ክረኽብሉ ዝኽእሉ አንፃር ኤርትራ ተተሰለፉሎም ብዙሕ ትምኒት ዘለዎም እዚ ግን ክኸውን ኣይኮነን ስለምንታይ ከረዩ Three important steps has been agreed with the Somaliland. Number one is the relocation of the Palestinians to the territory, and number three is providing a military base Israel in the Gulf of Aden coast
And number 3 is Somaliland to join the Abraham Accord. That's the 3 demands of Israel, and Somaliland has accepted. That's what the information that we heard. So it's not only one or the other. And then if that 3 is implemented, what's going to be next is opening a Pandora box, really. بحفشة بريزنت ناي سوماليا أب تركو أب زنبرلو وي أب زخونة مثال جزيرة أب زقبرو انترفيو بنا نسمع زلنا إسرائيل لابنت نبتي سومالي لاند تمتعال زبلو زلو حدا كابو فلسطيناويان ناب سومالي لاند نمقبار مدب كم زلو يزنقر زلو انتم غازا زلو فلسطيناويان يحيدكا 3 مليون زخونو ناب غازا نخت السقاقروم كالاي عبو تهدراو بيسك قبرو أب سومالي لاند يحسبوهم زلو سالسايد ما سات بقلت وانتزاربلا تا سومالي لاند أكال نايتي أبراهام أكورد سبحال كتكون سلازي إزقو دايزي نت كبابي أبي ربشا توم بفلسطين زحلوقو أوروباويان يقونو عرب يقونو تشايناويان يقونو راشاويان يقونو كلاتهم كدقفوا زي كله يزغا نسوماليا عبي دبلوماسياوي دقاف كقبر الله بقمت قالوا أبي أحمد نسرائيل كدقف هذا حسب زلو كند منتاي كاب كالا علامات تقاومو خقات مخمز غلن تنسلو خقات مخمز غلن يزن قرزلو إزي تا حنت كفال كتكون كلا تا ني أبي أحمد بزوع نقرات نقي قبرو وانت درو توزلا كاليتي ذا شارت زيادة ما ببزح يزورو علو ذا شارت زيادة ما تايترو لهم لتقدم مستوى السنة جزية مالتيو إمارات زدل يوخ قبر زخل حيلي نيرو سلامنتاي مزبزحات هجرات أزيد صبغ زخونة زمدنا بمفتار أوروبا أمريكا بجنزب حيزو نتن هجرات عرب دما مشارقتن كم زخونة نقلين ينفسي قبر لن كم زلو نربحها كله مسرح كم زلو نام سلا يخيد نيرو أبزوها نزكن إمارات مالت كابمولو هجرات عرب زتقلل هجر يقوين زلو درجة محازة زي بلو مشارقته زي بلو بجك إسرائيل مالت بعالم البعل استقللي سلازي نزل استقللت راي تدعي ناخده كاب كل غربابتون محازوتون زقلل زلو حقرينا نرزلنا كم نريا زلنا مسعود عرب عبز خونه كوينات يخيد كم زلو يزنقر زلو مس جبتي ولا كابزح انفستمنت غير لهم تلو نجبتي ببزح من قدي حدقات وردهم كابزلا إمارات رديو مالو حدقنا إمارات دما أب كل يريولو بمن قد إثيوبيا غيرو إثيوبيا أبي أحمد إن دقاف النهابو ديقاتات نخسرح ممليسو نكسفحفح ممليسو ني قبتي وتر نخفطر لهم حلف حليفهم دما ناي أباي قد مفتح كي ترخبلو نابك بحر نكخيد سبونسرز قبرو وزلو صوم مخانم فليتو مالو سلازي ناف سومالي لاند خمس وزدليو نسومالي لاند خبلوني نسوماليا ني قبتو زلو استراتيجيكاوي حيلي قبل إثيوبيا نعون خفرسو كل نجار يقبرو خمزلون نبي أحمد دما بوتا دراويهم بقول شفاني يقبرو لهم زلو يريلو هذا RSF زبالة بالسودان السودان كفرارس كلون نجبتي لك كمتي يمن قداي يمن نجبت ني سعودية عزيزة قداسي زخونة ما سقوم تتوزل زلا قداي ناي السودان دما نجبت قداسي ناشنال سكيورتي هناك لك كم زي سعودية 24 ساعات هناك لنا إمارات كاب يمن تقليل كاتوصي لهم عزيزهم مدوصي تمساسالي كم عينت كيح مسمر نعرسيف قبتي هيبنيرو قلنا قبتي عقمي سلازي اللي سقومتي وسدني برقت سقومتي وسدالو كنرينا سلازي التدري زلنا أتاساسي تابت جيم دما تركيا نتركن قطر دما عندنا تركي أب سوماليا هري ماما مالو مالك سلازي أب سوماليا نتركي أب سودان نقبتي بقطع أب يمن دما السعودية بقطع يهرمو سلازلو كلاتهم دما بكالو ورب حلو أب سوماليا نابنت سعودية تأتلا نتي فدرال منقسي كتحيلو تدللا أب سودان مثال برهان على السعودية أب يمن تخونون ريالنا لك تركو معكمو كيف توا بقى تجديدا محزنات نخقبرها تقبرن زي الإماراتي زبالتل سلازي تركيا أب زوانزي السعودية بغرباك سرحها أب قداينا السودان أب قداينا سوماليا كم ما أب قداينا يمنون ونياتو سعودية أسوار كجزء برك سرع زغل كندو عقم زلوا يكون سلازي تركو دم حركاتي أسوار دشيتيو بقمت قالوا إمارات كاب تركو خد جزاي تخليها سلمتاي تجرأ أورب حصل زلوا تجرأ أورب حصل زلوا of course إمارات تجزء على بوتات سنة كنا ولا نخلينا بحف شاقل انتهي نر لنا the whole situation إمارات أب كبيد أبو عماي آتيا خمسة لا يزن الجرزلو زد ما نأبي أحمد مرديو أبي أحمد recalibrate جبرزلو تجديديو فتي كونتاتيك أهير كم زلون كم تنسوس دليو يخون له كم زيلو يرداس لزلي
كابو خيدنا ناب سودان نخيد أب سودان زقبر زولو دمان ري كلها نجار استأساسرت يعني إرترا بينا بحردو جن أفريد زبلو زلو لون جيمس أوتلو زبلكم كابزي تكونتات أب حتصير جزية ولا حنت خبرو زي كل لو كنتات تفتير سلو زلو زي سودان أبز قربا سراوي السودان قلت بزخنا مقصاصات يقبر كم زلو يزن كرزلو أبزي دحن قربت فيديوهات مقصاصات ناتهم كنركم فتنينا زين ريز لنا سراويتنا السودان بكا نتي كوردفان زبال ملو حرا خوص او قريب خمسلون كم تري ود لهم حدش موبيلايزيشن غيرو البرهان ناب سعوديه قيدو ناب جبت قيدو ناب قطر قيدو سيرترا ترغيبو ناب تركو قيدو مستملس زغبر زلو مدقعتي سلازي زاكل وتادراو حجز رغيبو خمسلون دغاف رغيبو خمسلون مورال رغيبو خمسلون نرزا لنا بتمنقصاصات دما ارسف اندحر سراوي السودان أتكيلو كقالس جميرو RSF مزق على زغل عقمية بلون سلازي اتنريو زلنا كونتات أبايتا دما لك كم تاب يمن اتستيس زبال تسراغي فدو تصلو RSF دما بسودان كم زيلو بحماق إسعار كم زلو يمزنو غرزلو إذن تايزر هيك كان دحر الكادما أبزي تماليسنا انترينا زي من قصاصات تايدر هيك كاتلك السودان نابتبو درجات خيط كم دلا كونفليكت زونز السودان is fragmented okay بزحات حيلتات يوم زلوا السودان اجيتهم بزحات حيلتات من مسمن يوجنون أقداسيو سلازي اتكارتا درينا صنعه كابوز بقاسيو بحفش أنا كميرتراين أبزونا حانت ميديا دقبر واسك سمعوها سراوي السودان ببزحي ناب دوات إثيوبيا يقعز كم زل يتقليز زلام كلمة سمونات بجنرال عبد الفتاح البرهان زمراح منغستي بورت السودان كمون سراوي السودان أبي إثيوبيا موافري حيلتات RSF كم زتت عايشن أبو دما بزحات عطوات RSF يسلطنن يململن كم زلوم خصيصو نيريوم اتي عب كل بينشانغول إثيوبيا موافري غيرو زبحال زل RSF كاب حبرات عرب إميريتس زمصلو ناي أصوار حاجزون بغتها زغبرلن ناب سودان ساغرلن كبابيتات كم زخوني تقليصم قدم ورحي بريزيدنت إسياس أفورقي ناب بورسودان أب زغبرو غزدمام مس جنرال عبد الفتاح البرهان بزعباتي مبراقاوي غزاتات السودان مالتون مس إثيوبيان إيرتران أب زدابو كبابيتات وتهدراوي متقعتات أنصار RSF نمكاد مدب كم زوصو تقليص نيريوم بزي دما يمثل سراوي السودان ببزحي أحادوتاتو ناب دوبات إثيوبيان سودانن يزقع كم زلو تسميعلم زي من قصقاس سراوي السودان مسرت بمقبار كاب وغن إثيوبيا انت عينت قبر مرس زي أب زحلفه وان أريكم نيرزي تسراويت نابلو نايل قصو يسقع كم زلو زنقر زلو ببزحي نابتي كتماتات ناب دوباتنا إثيوبيا سراويتنا السودان يمت كم زلو يزنقر زلو انت وحده مس إثيوبيا كوينات كخفتيهم كنبلاي نخلينا انتاي قن كقبرو خفتنيهم بزخونه يقول من قصقاسات كابتي دوبات كمتن زغل كقرصو كفتن اللو مغنياتو حانت نزي RSF كسعرو تحرقينكا كاب كالي دقاف كركب كم زي كل غيركا كتبتكو كتكلالك نزي انت كتقبر تديك انت خيل كاترا يا قادمه اتو تدليو عوت كترغبو تخل سلازي كم نريو زلنا ازي حدش اول ادبا نتو كنتات حنت الا ابزي chart كريكم وده was this chart نيرا if I can find it اذا chart زيا انتهي لهم يوم زقلتوا زلو بزحات نتكونتات كتغير تخلق تكونتات حجي اكمزي بصحي زلو يمزلو زلو تاي مالتيو دارغا كلهم حيلتات يتاخخبوا بفلاي جبت السعوديه قطر هنا جبتي سعوديه تركي ثلاث يوم وتهدراو حيل زلوم يوم بس حزب زلوم يوم قطبا زلوم يوم ثلاث يوم ابتفلالي بوتاتات حد عينه السلالفا يقبرلو نعنا انت مالتيو ኤርትራ ናይ ኔክስት ሙቭ ናታ ምስ ቱርኪያ ይከውን ዘሎ ኤርትራ ምስ ቱርክ ዲፕሎማሲ ሞር ክትሕይል እቲ ኩነታት ኣፍ ደገ ከፊትላ ኣሎ ስለዚ ጉዳይ ናይ ሱዳን ለውጢ ከምፅእ ተኮይኑ ቱርኪያ ኣብኡ ክሳተፍ ተኮይኑ ኤርትራ ኣገዳሲ ተራ ክልዋ ስለዝኽእል ምስ ኤርትራ ቱርኪያ ሜይቢ ዝምድና እንተገይሮም ክንግረም ኣይኮና ማለት እዩ so everything is making sense ከመይሉ ብሓደት ነገራት እናተኣሳሰረ ይኸይድ ከም ዘሎ ኢና ንርኢ ዘለና ካልኦት ሓይልታቱን ብፍላይ ሃገራት ዓረብ በቲ ናይ ኢማራቱን ቅስቃሳት ኣዝዮም ተቆጢዖም ከም ዘለው እዩ ዝንገር ዘሎ ሕጂ ኩሉ ነዚ ይከታተሎ ኣሎ ኣብይ ኣሕመድ ጅርዮ ኣሎ ናበይ ከብፅሓኒ ይኸውን ይኽእል ኢሉ ካልኩሌት ይገብር ኣሎ ግን ኣብ መወዳእታ ግን ንሱ ኩሉ ግዜ ኣብታ ዝፈልጣ ቦታ እዩ ዝምለስ ንሳ ድማ ዓሰብ ትበሃል ማለት እዩ ልስን አሰብ ወደብን ለማልማት የሚል ነው አሰብ ወደብ የማን ነው በባለቤትነት አይደለም
ተፈጥሯዊ ወደብነቱ ኢትዮጵያ ነው። ባለቤትነቱ ሌላ ብዙ ጊዜ ስላወራንበት ይቅር ብዬ ነው። ተፈጥሯዊ ወደብነቱ ማለት አሰብ የተሰራውም በኢትዮጵያውያን ነው። ሲጀምር ማን ሜድ ነው፣ ኢትዮጵያን የሰራችው። ያ ወደብ ያለማችው ኢትዮጵያ ነች። ግን አቀማመጡ ሁሉ ነገር ስታየው እዚህ አካባቢ አሰብ የሚጠቅመው ከም ትሪዎም ዘለኹም ብግልፂ ብዛዕባ ልኡላዊ መሬትናትና ኣብ ሃገራዊ ቴሌቭዥን መፂኻ ምዝራብ ንቡር ተርእዮ ኮይኑ ዘሎ ኣብ ኢትዮጵያ አሰብ ናትና እዩ ዝብል ዘሎ እዚ ሕጂ ኤክስፐርት ተባሂሉ ተዓዲሙ ዘሎ እዩ እንታይ ትብሎ ነዚ ሕጂ ነዚ ሲ ከምዚ ዓይነት ሃገር ሲ ብኸመይ ኢኻ መንገዲ መፍትሒ ክትገብረላ ኣለካ ዊ ዲማንድ ከምዚ ብዝበርትዕ ቃላት ኢና ንመንግስቲ ኤርትራ ምስ ግብፂ ዘሎ ዝምድና ምስ ግብፂ ይኹን ምስ ስዑድያ ዲል ክግበር አይ ዊል ካምፔን ፎር ዲስ ክሳብ ታብሂዎ ዘለኹ ካምፔን ክገብር እያ ስለምንታይ ንሳቶም ምስ ኣሜሪካ ዲል ክገብሩ ይፍትኑ ኣለዉ ምስ ኩሉ ምስ ሸይጣን እውን ሸይጣን ንዑ ዲል ይህልዎም እውን እንታይ ስቂለ ሸይጣን ገብሩ ክፍትኑ ኣለዉ ህልዎም መሰረቱ እውን ይህልዎም ብሓፈሻ እንታይ ኢና ንርኢ ዘለና ንዓና ነመድኻም ኩሉ ዓይነት መንገዲ ኩሉ ዓይነት ርሕቀት ክኸዱ ይኽእሉ እዮም እታ ንዓታቶም ኣብ ቆርበቶም ተኣቶም ልክዓቲ ኩነታቶም ኣብ ርእሶም ኮይና ትርብሾም ዘላ መን እያ ግብፂ ስለምንታይ ትርብሾም ኣላ እንድሕር ኢልካ ኣብዚ ክልቲአን ከተሓዘልኩም እየ ተመሳሳሊ ስለ ዝኾና ስምዕዎም this is how you ንፀላኢኻ ብኸመይ ተንበርክኾ ኣነ ኣለዉ ገለገለ ሰባት ብካልእ ዝርድእዎ ግን ስምዕዎም ፕሬዚደንት ኢሳያስ አሁን ውጤቱ ምንድን ነው የሆነው? በግልጽ ባያወጣም ቅሩ አሰብን ፖርት ኤክስፓንሽንን በሚል ከቨር ኢኮኖሚክ እንቅስቃሴና ኢነርጂይዝ አካባቢ ለማድረግ በሚል ከቨር እዛ አሰብ እንደሚገቡ ጅቡቲም እንደዚሁ ፖርት እንደተሰጣቸው ዶራሌን እንደተሰጣቸው ይሄ የሚያሳይ ምንድን አሁንም ኢትዮጵያ ከበባ ነው። አሰብን ግልጽ አድርገን ስላስቀመጥን ከዛም እኛን በነገራችን ሕጂ እንታይ ዝብል ዘሎ ንዓሰብ ንምስፍሕፋሕ ነቲ ወደብ ንምስፋሕ ተባሂሉ ኤርትራ ምስ ኢትዮጵያ ትገብሮ ኤርትራ ምስ ግብፂ ትገብሮ ዘላ ዝምድና ወላ ሓንቲ ጥቕሚ የብሎምን እዚ ንዓና ንኢትዮጵያውያን ንምኽባብ እዩ እዮም ዝብሉ ዘሎ ብካልእ ዘራርባ ንሕና ክንወራ ንደሊ ዘለና ወደብ ንሕና ብሓይሊ ጎቢጥና ክንወዛ ንደሊ ዘለና ወደብ ኤርትራ ምስ ካልእ ሃገር ከተልማዓ ኢላ ትሰርሕ ስለ ዘላ ኣይተዋሕጠልናን እዮም ዝብሉ ዘሎ ኣይገርመኩምን እዚ ሕጂ ናይ ዲፕሎማሲ ምሁር እዩ ኣሚን ገለገለ ሰባት ኣሎ ተራ ኢትዮጵያውያን ዝበልዎ ጎት ሄል እንታይ ተራ ኢትዮጵያውያን ዝበልዎ ማስካብ ፅርግያ ነምፅኦም ኣለና እዚኦም ከምዚኦም ነገር ካብ ኤርትራ እንተዝብሉ ኮ ኩናት ኣዋጅ በልዎ ሶ ብናይ መንገዲ ሲሪየስ ክወስዶ ገለገለ ሰብ ኣሎ ኣይዶን ኣብ ደሉዥን ኣብ ህውተታ ክነብር ዝደሊ ዲስ ሲሪየስ ጥራይ ንሕና እንታይ እዩ ኩሉ እዚ ዝግበር ዘሎ ንኤርትራ ምናልባት ቀደም ኢትዮጵያውያን ክሳዕ ክንዱ ክኸዱ ይክእሉን እዮም ኢሎም ዘይውስኑ እንተነይሮም then you have to decide now ናይ ግድን ዲልስ ክግበር ክኽእል ኣሎ ምክንያቱ ንሕና ዲልስ ተገይርና የስ እቶም ንገብረሎም እንታይ ገብሩካ ገለ ኣብ ገለገለ ይርየ there is no free lunch ይብላ ኣሎ መን ፍሪ ላንች ኢልካ እዚ ፍሪ ላንች ይኮነ ሓይሊ ኣለና ወታደራዊ ሓይሊ ኣለና ኣብ ልዕሊ ዘለና ግን ክንውስኽ ኣለና ኢና ንብል ዘለና ካልኦት እንታይ እዮም ዲል ዝገብሩ ዘለው ሓደ ግዜ እኮ ኣብ ኤርትራስ ኣብ ቤዚክ ነገራት ክንረዳዳእ ዘይንኽእል ኮይና ኢና እኮ ኣብ ዓለም 190 ሃገራት ኣለዉ ከምተን 190 ሃገራት ንሕና ካብን ዝተፈለየ ክነብር ኢና እዮም ዝብሉ ከምኡ ዝብሉ ሰባት ኣለዉ ናይ በይንኻ ንማህርስ ኪድ ኣብዛ መሬት ትነብር ተለኻ ናይ መሬት ሕጊ ኣሎ ኣብ መሬት ሕጊ ድማ ተሻሪክካ ትኸይድ ሽርክነት ድማ ኣገባብ ኣለዉ ንስኻ ወይ ሓያል ኮይንካ ከም ድሌትካ ነቶም ካልኦት ከም ናትካ መጋበርያ ጌርካዮም ሽርክነት ትፈጥር ወይ ድማ ንዓኻ ገለ ረብሓናታት ኣጉዲልካ ሚእትኻ ካብቲ ደልዮ ረኺብካ ዘይኮነስ ገለ ነገር ኣጉዲልካ ሽርክነት ትገብር እዚ ንሕና ንገብሮ ዘለና ኣብ ዲያስፖራ ንዘሎ ሰብ ኣተሓሳስቡ ክንቅይር እምበር ኣብ ኤርትራ እኳ ክንደይ ከይርይዎ ንምንታይ ይርይዎ ኣለዉ ንፈልጦ ይብልናን ብሓፈሻ እንታይ ንኽብል ኢለ ነዚ ንገብሮ ዘለኹ እዚኦም ሰባት እዚኣቶም ነቲ ናትና ንኽወሩ ነቲ ናትና ንኽምንጥሉ ነቲ ናትና ባሕርን ፀጋታትን ንኽወስዱ ዝኸድዎ ዘሎ ርሕቀት ንሪዮ ስለ ዘለና ዊ ዋንት ንሕና ድማ ብመንእሰያትና ዋጋ ከፍ ኢልና ክንከላኸሎ ይንደልን ኢና እዞም ኣብ ደገ ኮይንኩም ትዛረቡ ብፍላይ እንድሕር ነቲ ሃገር ብሰራዊትና ጥራይና ክንከላኸላ ትብሉ ተኮይንኩም ደን ከይድኩም ሓግዞም ነቶም ሰራዊት ዕረፍቲ ይደሊ እዮም ስለምንታይ ዕረፍቲ ናቶም ክንዛረብ ከለና ሕማቕ ዝስማዓኩም ኣይርዳንን እዩ ኣብ ኤርትራ ዘሎ ኣብ ግንባራ ሰፊሩ ዘሎ ጉዳይ ሃገር ኮይኑዎ እምበር ምርጭኡ ኮይኑ ይኮነ ስለምንታይ ንሱ ክዕርፍ ዘይንደሊ ስለምንታይ ንዑ ኣልተርናቲቭ ዘይንደሊ የሉ እንተወሓደ ወላ ቀፃል እንተዘይከደ ገለ ዕረፍቲ ክረኽበሉ ዝኽእል ንኣብነት ክንደይ መንእሰያት
أنا كنت فلتسي مبزعتهم تم أسبوت سبع حدار قال عسب يمزلوا أنت واحد أنا بتجازا وتيجي نبرو عسب يزلوا ترى يمزلوا عسب زلوا أنت إذا جمال لو تفلتوا أي متسني عمد ملاي متسني حنت جزء ورحيد مت حنت جزء بعمت يدمت أنا نت جور بيت يجي نبرو عبد القادر بحال عسبي نيرو أنا أبي أرترى خلوق I'm telling you this really story مالتي أبي أرترى خلوق 13 زنبرة جزيرة إذا نقولكم زلوا دكي maybe كاب 10 عامت نتحتي ويوم كاب 10 عامت نتحتي 4 دك قالوا نيرمو 4 تاسبيتو بلين يتقع كاب عدو تمر عيدم صحيح حنتي تفلتني أفكر صحيفة تفلتني عمت أب maybe كنت زي دبدابة يصحف ولا نحن نصحف ولا بكذا نتا دبدابة كتصحف كلا دسمع عن زنبرة غانزا نتا دبدابة نخيط صحف بزعق زي يزحن كل نيراني because it's completely painful ناي تمرت يبلنان ناي كدان يبلنان ناي قلي يبلنان ناي زي يبلنان يهتبل دي بالله سلا زخونتها نريالنا أقل عمد ناي تمرت سينو نحنا أبقل كفلي تماهيرنا مسودة أنا تتراس دي توديو وقال في قصات مشي طرفه نعو كولا غيرنا الجبنا ذهبنا ينقزين يروح يعني بعدنا نصقو ما سلزنا برنا بحفشة انتي نقبل لي حسب زخده سب قلت فهم لسني سلازة حسب نعنا لوجيستيكالي ولا نمكل خالون نيرترا يا مالتي وتدرا عامي بلاني بلون نتبن سينا يرترا نابنت اب كبابار انت زلو ناب عدو متينا قال كيدو سدروري كملا شغله حسب زلو ولا لوجيستيكال كبيد ذاتس واي دما دم جيم يمزخدو اذا خا ابتي حبرتسبنا مبزحون ترالو اب عدو زلو سب اغلغلو زلو سب ولد ابل شد شوعات وليد تزبنا مبزح نيرو جن نحر الحق الله خيرو كل جزء خيرو كل دا يكلني مهنياتو اب عملت حنت ورح زو خين تلو ابتا ورحتي انا قد لا يكونتن تنسكت حس تخلوا له من قد بزح there are many things exactly الواحد يخد انحو مهنياتو نابنت انا سمع زنبركو ستوريز نغركم زلو بعماي توصلوا قال سبات انا سمع زنبركو كاب عسب مستددوم قتا نعسني كرن دحر قينو بوتوم اي مصوني انت عايزك مصيلهم نا عقردت يخدو وي وني تقرارات كيدو ما بتحرشاتات كلتسو من قال يسرحو قال غنزب مسحازو نتا غنزب حيزوم اب غزا زخونه ነገር كغبرو يفتم سلاز there are many things انا نغركم زلو هناك تشنش دشني سو كاون نيو بزح تغير خون خلي ግን ቁጠባ ናይ ኤርትራ ድማ ካውን ሽዑ ይሓይሽ ነይሩ ካብ ሕጂ ስለዚ ብሓፈሻ ኣላያንስ ክንገብር ኣለና ኢልና ኣፒል ክንገብር ከለና ንህዝቢ ኤርትራ ንኤርትራ ክንሸጣ ስለ እንደሊ ናይ ኤርትራ ሴኪሪቲ ስለ ዘገድሰና ገለ ይኮነ እንታይ ዳ ኤርትራ ሓያል ክትኮነላ ህዝብና ድማ ናብ ቁጠባ ናብ ምንባር ናብ ፅቡቅ ዝኾነ ህይወት ከማዕዱ ኩሉ ግዜ ኣብ ግንባራት ጥራይ ከይነብር ዝብል ሓሳብ ስለ ዘለና እዩ ንቐፅል ኣብዚ አንተ ወዝራናዮ ምክንያቱም ዋናው መነሻችን በዓለም መድረክም ስንቀርብ ይሄ ነው። ታሪካዊ ትስስር አለን የሚባል ነገር ይሄ ነው። ይሄ እውነት እውነታችን ነው። ይሄ እውነት ሐቃችን ነው። ይሄ እውነት ልንነጠቅ የሚገባ እውነት አይደለም የሚለውን ሁሉም ሰው መያዝ አለበት። የመጀመሪያው ፖይንት ይሄ ነው። ሁለተኛው ነገር ደግሞ ንምእታው ኣብ ናይ መወዳእታ ምድላዋት ከም ዘላ ኣፍሪጥ ኣላ እዚ ሕዚ ዘሎ ወለዶ ኢትዮጵያ ነቲ ብስንኪ ውዲት ጸላእትና ዝሰኣናዮ ኣፍ ደገ ባሕሪ ንምርካብ ክዳሎ ኣለዎ ክብል ሜጀር ጀነራል ተሾመ ገመቹ ገሊፆም ኢትዮጵያ ካብ እትፍጥር ኣትሒዛ ቀጻሊ ምንጪ ሓበን ኮይኑ ኢትዮጵያን ይኹን ዓለም ዝፈልጥዎ ሓቂ እዩ ቀይሕ ባሕሪ ብምባል እቲ ላዕለዋይ ኣዛዚ ሰራዊት ምክልኻል ኢትዮጵያ ገሊፆም ኣብ ሚኒስትሪ ምክልኻል ዳይሬክተር ዋና ዳይሬክተር ርክባት ወጻኢን ወተሃደራዊ ምትሕባርን ሜጀር ጀነራል ተሾመ ገመቹም كل زيجا نزحق زي كردو أتحساسيبهم أفتق بحري إثيوبيا حيزنا تفتيرنا مهلاونا أبي مدرخ عالم أماني مرتوع بمغرب كنعوت كل فقداي مخان كلهم إثيوبيان حقي كفلتو علو من قبل يوم الجنرال تزاريبهم تنفاسنا كمون مساي إثيوبيا بمباليو نقيح بحر قليزوام كم هاجر نزحلفو 13 عامات بسنكي سنة ودب بحري بقطبات سقينام نسلام دحنة زلنا تقل عن الدمام بعابيو وسيخي بمباليو زقلت الجنرال ودب بحري حجي حدك بهاجراوي أجندات إثيوبيا مخالف زجلت الجنرال كالوت ودبات كالوت قديات مزي أجندا بمتصار بسبب كندي كدنا غرنام يفتنو بزي قدس كم قداي حجراو أجندام كنفتنن كنقالسولن يقبايلهم قداي مچم كابا فهم سمعنا سلازلنا بزح كل الكنبلين خلينا زوم سباتياتهم تعنا باللومن يفكروت فور سبقنا عندنا ميليتري اني عند ادفنتشر نقطرو بيناتهم ኢትዮጵያን የነካ እነሱ ምንም ያቃሉ ነው ምለው ግን ብዙ ጠንቅ
ለራሳቸው ለህልውናቸው ለህዝባቸው ለሀገራቸው ይኖረዋል። ኤርትራም ኢትዮጵያን አስጠልለው ኤርትራኖች ኢትዮጵያ ጠላት የሆኑትን ማንካት ለኤርትራ መንግስት ህልውና ለሀገሪቷም ህልውና ከባድ እንደሆነ ማወቅ አለባቸው። ከዚህ ከወዲሁ ኢትዮጵያ መንግስትም በዘዴና በዘዴ የተናገሩት እንጂ በግልጽ ብሩታሊ ኦነስት ሆነን በግልጽ ጉዳዩን ስናስቀምጠው ኤርትራ መሳሪያ ሆነ ኢትዮጵያ ላይ ለምታረገው ነገር እርምጃ ሁሉ በደንብ ተጠያቂ እንደምትሆንና ምላሽ እንደሚኖር ምንም መጠራጠር የለባቸው ኤርትራኖች። ምንም ጥርጥር የለውም። ማንም በህልውናው በአንገቱ ሲመጣ ዝም ብሎ የሚያይ የለም። ሕጂ ዋርኒንግ ንኤርትራ ዝህብ ዘሎ መጠንቀቕታ እንታይ እዩ ንግብፂ ናብ ኢትዮጵያ ናብ ዓሰብ ናብቲ ልኡላዊ መሬትኩም ድሕሪት ኢኹም ሞ ንዓና ብጎረሮና ትመፁና ስለ ዘለኹም ስጉምቲ ክንወሰልኩም ኢና እዩ ዝብል ዘሎ ከይሓፈረ ድማ ኣብ ኣዲስ ኣበባ ኣብ ሸራተን ሆቴል ንኤርትራ መቒለ ገንፂለ ሃገር ክገብር ዝደልየ ንዝብል ዝእንግድ ዘሎ እዩ ስለዚ ኣይሓፍሩን እዮም እዚኦም ሕፍረት ዝበሃል የብሎምን ካልኣይ ግን ምስ ግብፂ እውን ዝበሃልዎ ዘለዉ ንስማዕ ከነተሓዞ ሽዑ ካብ ደሴታት ሓኒሽካ ዝብልዎ ዘለዉ ክንሰሜና መጀመርያ ካብዚ ደሴታት ሓኒሽ ዝብልዎ ዘለዉ ስምዑ እሷል ይሁንና ግን ያንን በጀግንነት እንዳለፉ የተለመደው ሻቢያዊ ዲስኩር አሰምተዋል። ከዛ በተጨማሪ እየፎከሩብን ነው ባህራችንን ለመውሰድ የሚል ንግግር አንስተዋል እና ይህንንም እንደሚከላከሉ ሲናገሩ በኤርትራ ብሔራዊ ቴሌቪዥን ላይ በተላለፈ ዝግጅት ላይ ለማድመጥ ችለናል። የሚያዙ ጉዳዮች ናቸውና ሌላው ደግሞ እዚህ ጋር ሊጠቀስ የሚችለው ነይነይትስከ ይዛረብሎ ብዛዕባ እንታይም ዝዛረቡ ዘለው ነዚያ ያመስለኒ أنت انجوا أنت زيت حفري أي تحمبسي تنبلا لا تبلي يبقى حلي الكاس بحري زينا يا بخي زينا يا دخي سغلك خيت نبري قد أقود ساري خي أساقر والكسي ما يتمني خي لعو تنفاسو نعخق أتحالي خي ممسا سمتي خم خبت مرتي جدا تتحلم بر كندينا كي توتي بقف مسمع كاب أبخسي مسمات كتقبتي مسيلك دخي أو تقبري ماني لكي كتكبري نبت حمد كدا كم تتفوت رخي كم تانا يبخي نيب حقوخي ما يسنع عسايو مدري وبحرخي واي إذا قلت مسي رزين ملختي زلوا غيركم ولا منكم دعب بحسابي أنت انجوا أنت زيت حفري أي تحمبسي زياتا تبلوم زلا دحن قتل ላይ ከየመን ጋር በሚያወስነው ኤርትራን ከየመን በሚያወስነው ድንበር ላይ ደግሞ ሌላ ትኩሳት ተፈጥሯል። አሁን ዩኤኢ እና ሳውዲ አረቢያ በየመን ያደረጉት ካለው ውጥረት ጋር ተያይዞ እንግዲህ ምናልባትም ይሄ ውጥረት ለኤርትራ ሌላ መዘዝ ይዞባት ሊመጣ ይችላል የሚል ነገርም አብሮ እየተነሳ ይገኛል። ሌታየው ኢሳያስን እንታይም ዝብሉ ዘሎ ወብዚ ሓደ መንግስቲ ኤርትራ ይውረር ኣለኹ ወይ እውን ንሉላውነተይ ዝትንክፍ ኩነታት ይፍፀም ኣሎ ዝብል ዘረባታት ይዛረብ ኣሎ ብርግፅ ስለ ዝርአ ዘሎን ዝስማዕ ዘሎን ከምኡ ክብል ንቡር እዩ ካልኣይ ድማ ብየመን ዝግበር ዘሎ ንሳቶም ኩሉ ግዜ 130 ሚልዮን ዶላር ይብሉ ግን ዓቕሙ ከምዘይብሎም ፈልጡ እዮም ክዛረቡ ከለዉ ንኤርትራ ሲ እስራኤል መፅያ ክትሃርመሎም ወይ እውን ኢማራት መፅያ ክትሃርመሎ እዮም ዝምነዩ ስምዑ ኣብዚ ዝሓን ብላብላ ስለ ዝኾነ ኣብዚ ሓሊፉ ዘብለን ማንም አይቀናቀንም የሚል ነገር አንስተዋል። እዚህ ጋር ካነሳው ጋር በጣም ትኩረት የሚስበው ከደቡብ የመን ጋር በተመለከተ አንድ የፖለቲካ ሁነት ሊወለድ ነው። እዛ ኤስቲሲ የተባለ በዩኤኢ የሚደገፍ አዲስ ሀገር ለማዋለድ ስራ እየተሰራ ነው። እንግዲህ የመን ለሶስት ተከፍላለች። ተሰዳጁ ኤግዛይል የሆነው መንግስት አለ በሳውዲ አረቢያ የሚደገፈው፣ ከዛ ሴንትራል አረብ ኤሚሬት ደግሞ ደቡብ የመን አካባቢ ኤስቲሲ ወይም ደግሞ የሽግግር መንግስት የሚል አዲስ ተገንጣይ ቡድን ደግፋ ዘግቦታል። አሁን እዛ ጋር አንድ ለዛ ጋር የዩኤው አደገኛ የድሮን ስቴሽን አለ። እንደውም እስራኤል ወለደችበት። የኤርትራ አክቲቪስቶችም የኢትዮጵያ መንግስት ምናልባት ጦርነት ቢገባ ከሆነ ከዛ ስቴሽን ተነስቶ አስመራን በቀላሉ ጥቃት ሊፈጽም ይችላል ብለው ይሰጋሉ። እና ይህም የሚያሰጋ ነገር ነው። እዛ አካባቢ ዩኤኢ፣ እስራኤልና ኢትዮጵያ አንድ የሆነ አሊያንስ አጌንስት ሻቢያ፣ ምክንያቱም ሻቢያ የኢራን ቀኝ እጅ ስለሆነ ማለት ነው። ናይዚያቶም ድሁላት ምዃኖም በዚኻ ትፈልጥ ድሁላት በቃ እስኪ ኤርትራ ንእሽተይ ሃገር እያ እዮም ዝብሉ ካርታ ናይ ኤርትራ ንእሽተይ ምዃና እዮም ዝነግሩ ንኤርትራ ግን ኣብ ኢትዮጵያ ምስ ኢማራትን እስራኤልን ብሓደ ኮይኖም እዮም ንኤርትራ ክሃርሙ ስለምንታይ ከምኡ ይብል ክንዲ ገለ ሓደ ዘፍጣጥ ሰብ ኣብ ነፍሱ ዘይተኣማመን ልክዕ ከምዚ ዝኸውን ብቁፅሪ ብዙሓት ኢና ከም ዘለና ግን ሓሶት እዩ ሓሶት ምዃኑ በዚኻ ትፈልጥ
ካብ የመን ዝተበገሰ ኢማራት ካብ የመን ተደኪራት ወጽ ዘላሲ ካብ የመን ዝተበገሰ ድሮናት ስቴሽን ኣሎ ካብቲ ድሮናት ናብ አስመራ ቀጥታ አብይ አሕመድ ወይ ኢትዮጵያ ወራር ተገይራ ተን ድሮናት ድማ ቀጥታ ካብኡ ኸይደን ኤርትራ ካርማ ይኽእላ ዝብል ህውተታ ቅድሚ ሕጂ እንታይ ኢሎምና አርኤስኤፍ ፍሉያት ድሮናት ወሂብዎ ኣሎ ካብኡ ተበጊሰን ነስመራን ንባፅዕን ካርማ ዝኽእላ ኩሉ ግዜ ሕልምናቶም ኣብ ኢዶም ኣይኮነን ነዛ ኤርትራ ትበሃል ከምዘ ይክእልዋ ይፈልጥዮም ነዛ ዘላትና ፀብለልትነት ተጠቂምና ድማ ንሕና ከምቲ ንሳቶም ውይ ዝብልዎ ዘሎም ቤላ ጌራ አይሆፕ እዚ መንግስቲ ኤርትራስ ይሕጉሰና ይኸውን ኣብዚኣ ነዚያ እንተገይሩ ጥራይ ካል እኳ እቲ ናይ ሴኪሪቲ ጉዳይ በዓልና ኣለና ክንብል ንኽእል ኢና እዚ ጉዳይ ናይ ዓሰብ ከምዚያ ኢሎም እናፈከሩ ክነብሩ ምክንያቱ ንሳቶም ተሓንጎሎም ክሪኦ ከለኳ ፅብብ ዝበለ እዩ እንታይ ዝብል ዓሰብ ካብ ኤርትራ ርሑቕ ስለ ዝኾነ ዝኸፈልና ከፊልና ናብኡ ክንከይድ ንኽእል ኢና ክንደይ ይሞቱና ይግድሰናን እዩ ብኣፎም እዮም ዝብልኩም ክንደይ ሰብ ይሞተና ይግድሰናን እዩ ዝሞተ መይቱ ኣብኡ ክንከይድና ኦፍኮርስ ውግን ማለት ድማ ንሕና እውን ካባና እውን ዝመውትን ሽግርን ክህሉ እቲ ኩናት ተመፅኡ ኩናት ክመፅእ ምዃኑ ድማ ድሮ ኣይኮነን ንሳቶም ጥራይ ዘይኮነስ ዋላ እቲ ማሕበረሰብ ዓለም እዩ ዘጠንቅቕ ዘሎ እቲ ኩናት ናብ ኤርትራ ናብ ኢትዮጵያን ክመፅእ ከም ዝኽእል ስምዖም ኣብዚ እቲ ኮንፍሊክት ግሩፕ ዝበሃል ኤርትራን ኣብዚ ዓመት እዚ ኣዝዩ ዘፍርሕ ኩነታት ክፈጥር ከም ዝኽእል መጠንቀቕታ ወፂኦም ሱዳን ሓዊ ኣብ እትነደሉ እዋን ኣብ መንጎ ክልተ ጎረባብቲ ሃገራት ኢትዮጵያን ኤርትራን ዝፍጠር ግጭት ንቀርኒ ኣፍሪቃ ናብ ኩሉ መድያዊ ባርዕ ክእትዋ ይኽእል እዩ ክብል ኢንተርናሽናል ክራይሲስ ግሩፕ ኣጠንቂቖሎም ኢንተርናሽናል ክራይሲስ ግሩፕ ኣብ 2026 ተኽእሎታት ኩናት ዘለዎን 10 ከቢድ ስጋት ዘለዎን ሃገራት ዕላው ገይሮሎም ኩናት ቬንዙዌላ ብቐዳምነት ዝሰርዑ ኮይኑ ብሓፈሻ ኣብ ቬኔዙዌላ ቀዳማይ ዝስራዕ እናበሉ ከለዉ ድሮ ኣብ ቬኔዙዌላ ኣሜሪካ ክትሃርም ጀሚራ ከም ዘላ መጥቃዕትታት ክትገብር ጀሚራ ከም ዘላ እዩ ዝንገር ግን ናይ ዞባና ዝያዳ ስለ ዝዓተተና ያነ ንዑ ብዙሕ ካቨሬጅ ዘይገበርኩ ኣብ ካልእ ግዜ ካቨር ክገብሮ ክፍትነ ስለዚ እቲ ዝያዳ ናትና ኣብ ከባቢና ዘሎ ስለ ዘሰክፈና ዘሎ ንዑ ካቨር ክንገብር ስለ ንደሊ ዘለና ኢና ስለዚ ኣብ ኤርትራ ኩናት ተዘየጋጢሙ እዚ ኢትዮጵያ ናብ ኤርትራ ኩናት ተዘይገይሮም ኩናት ስለ ዘይደልዩ ዘይኮኑ ነጊርናኩም ኢና ዓቕሞም ስለ ዝሓፀሮም ጥራይ ሎንግ ገይም ድማ ክፃወቱ ነቲ ህዝቢ ፕሮፓጋንዳ ክገብሩሉ ከምዚ ንብለኩም ዘለና እዩ ኣብዚ እውን ካልእ ራእዩ እዚ በዛ ላይ ዛሬ ስለ ባህር በር ከ6ኛ ክፍል ተማሪዎች ጋር ልናወራ ነው በጥናታቸው ሰዓት ላይ ተገኘ ብዛዕባ ኣብ ደገ ባሕሪ ምስ ሻድሻይ ክፍሊ ዘሎ ተምሃሮ ክንዘራረብ ኢና ትብላላ ባህር በር ዙሪያ እንዲሁም ደግሞ በምስራቅ አፍሪካ ምን ተማራችሁ? መጀመሪያ የባህር በር ምንድን ነው የሚለውን ነገር በየተራ አስረዱኝ። ከማሄድ ጀምር። ባህር በር ማለት ትላልቅ መርከቦች ቆመው እቃዎችን የሚያራግፉበትና የሚጭኑበት ወደ ማለት ነው። የባህር በር ምንድን ነው ስንል ባህር በር በጣም የትልቅ ቤት መግቢያ በር ሆኖ በዛ መግቢያ በር ላይ ደግሞ እቃዎች የሚገቡበትና የሚወጡበት እናም እኛ በትምህርታችን ላይ እንደተማሩ ስለዚ ኣብ ደገ ባሕሪ እንታይ እዩ ብኸመይ ይሰርሕ እንታይ እዩ ድብል ምስ ህፃናት እንኮላይ ከይተረፉ ዝገብርዎ ዘለዉ ኢና ንርኢ ዘለና እዚኦም ነገራት እዚኣቶም ድማ ንነዊሕ እዋን ከሸግር ዝኽእል ዝበልዎ ገይም ሒዞም እዮም መፂኦም ዘለዉ ስለዚ ንሕና ምስ መሻርክትና ኮይና ነዚ ጉዳይ እዚ ሓንሳብ እናሓዋሩን ክቐብፅዎ ከም ዘለዎም ጌርና ብውግእ ደይኮነ ብምንታይ ዳ ብዲፕሎማሲ ብሽርክነት ብናይ ሴኪሪቲ ሓይሊ ንሳቶም ከም ዘግብሮም ዘሎ ንኤርትራ ንኽእላ ኢና ዝብል እምነት ስለ ዘለዎም እዩ ስለዚ ነዚ ኣብ ኤርትራ ጥራይ ዘይኮነስ ካብ ናብኣቶም ዝዓበየ ንኤርትራ ምውሳድ ንኣብነት ብዓይኒ ግብፃውያን ክንሪኦ ከለና ብስምዕዎ አሁን አብዱልፈታህ ሲሲ ወጥቶ ምንም ሳያፍር እኛ እኮ ኢትዮጵያን ፈጽሞ አላስፈራራናትም ይላል ولا قلنا عليها اي حاجه وحشه አረ ምንም መጥፎ ነገርም በኢትዮጵያ ላይ አልተናገርንም ይላሉ اهو لا ይሄው انه هدد اثيوبيا والله ما هددتها ስለዚ እንታይ እዮም ዝብሉ ዘለው ናይ ግብፂ መራሒ ኣብዚ ሓለፈ ኣብዚ ናይ ብሪክስ ገበሮ ዋዕላ ኣብ ግብፂ ተካየደ ንኢትዮጵያ እኳ የፈራርሃናያን ስለዝበለ ከምኡ ዝብል ንሕና ንኢትዮጵያ የፈራርሃናያን ዝብል ዘረባ ስለተዛረበ ናይ ግብፂ ሚድያ ክዓብድ ደልዩ ዝብል ዘሎ ከመይ ጌርካ ዘይተፈራርሃ ብጎረሮና ክሕዙና ደልዮም ዘለው ብፅምና ክጭብጡና ዘልዩ ዘለው ንኢትዮጵያ ደይፈራርሃካ ንመን ኢኻ ከተፍርሕ እንታይ ማለት እዩ እዚ እሱ እጂ አልሲሲ ይሰዓር ኣሎ ንኽብል ይደልዩ ግን ብግምጣሉ ሰንቲመንት ናይቲ ህዝቢ ግብፂ ኣብዚ ጉዳይ እዚ ኪድ ከይድካ ምስ ማንም ስራሕ ንረብሓ ግብፂ ንንዓና ናብ ልዕሊ ኢትዮጵያ ዘለና እዚ ናይ ኒል ጉዳይ ከረጋግፀሉ ንኽእል ኩሉ ግበር ዝብል ድጋፍ ኣለዎ እቲ ናይ ግብፂ ኣብዚ ተዛረባይ ግብፃዊ እንታይ ይብል ካብ ነተንያሁ ዘይትመሃሩ ረብሓ ናቱ እምንን ጎቦን ዝፍንቅል ዘሎ ከይዶም ንሶም ምስ እንዳ ሸይጣን
ዲል ዘይገብሩ ምስክብ ዝኾነ ዘይሰርሑ እናበለ እዩ ኣትሪሩ ዝዛረቦ ስለዚ እዚ እውን ንዓና ኣድቫንቴጅስ እዩ ምክንያቱ ፀቕጡ ኣለዎ እቲ ናይ ግብፂ መራሒ ትማል ትብሎ ነበርካ እናበሉ ሰዎች ወላሂ ብዬ እየማልኩ በጌታ ስም እየማልኩ የምነግራችሁ ነገሮች እነዚህ ሰዎች ሃይማኖትም የላቸውም ህሊናም የላቸውም دمم يلاچون من اهلها من انك انت يعني طب انا اقول لك على حاجه يا بيبو سلامتاي تحرق ضلو ناب اثيوبيا ترير سقم تدي وسد ملاويو እዚ ትዛق ዘሎ ግብጽ ፈሽላት ለይልዩ ኤርትራ ግን ከም ንሪዮ خلنا بግብጽ አልና ንሪዮ እዚ ስለዚ ናይ ግብጽ መራሒ ወይ ቶም መራሕቲ ተሪር ስጉምትና በኤርትራ ንኽወስዱ ዘለዎም ድፍኢት ብህዝቢ እዚ ንሪዮ ዘለና ኢና ንሕና ድማ ንመራሕትና ንደፍኦም ኣለና ወይ ውን ፀቕጢ ክንገብር ንፅዕር ኣለና ስለምንታይ ንሕና ኤርትራ ካብዚኦም ንዓዓ እናረኣዩ ዘንባሕቑ ዘለው ነታ ባሕርና ዘሎ ዓሳ እናረኣዩ ዘንባሕቑ ዘለው ፀጋታት ናትና ልዕሊ ኩሉ እቲ ኣብ በዛ ዓፋር ዝብልዋ ዘሎ ፖታሽ ናትና ው ስለ ዘሎ እዩ ነቲ ፖታሽ ንምውሳድ ዝግበር ዘሎ እዩ ነቲ ፖታሽ ድማ ብኣፍደገ ባሕርና ከውፅዎ ስለ ዝደልዩ ኩሉ እዚ ነገር እዚ ገይም እዩ ዓሰብ ፍሉይ ተደልየ ኣይኮነን ነቲ ፀጋታት ኣብኡ ተረኺቡ ዘሎ ብዙሕ ፀጋታት ዘሎ ንዑ ንምዝማት ዝግበር ዘሎ እዩ ባይ ዘ ወይ ታ ፖታሽ ምስ ተረኽበት ናይ ካናዳ ካምፓኒ ኣብ ሰርሓሉ ዝነበረ ዝጀመረ እዚ ናይ ዓፋር ዝበሃል ገይ ስለዚ again everything is connected ሎሚ ቀይሮሞ ዓፋር ዝበሃል ዘሎ ድማ ኢማራት ልክዕ ከምታ ኣብ ካልኦት ሃገራት ነቲ ዘሎ ንእሽተይ ስምዒት ኣጋናፊለ ናብ ሃገር ክትገብሮ የመን ክትመቕላ ንሶማል ክትመቕላ ንሱዳን ክትመቕላ ንሊብያ መቒላ ተዘላ ከምኡ ክትገብሮ ኣብ ኤርትራ እውን ከምኡ ስለምንታይ ኣብቲ እቲ ፖታሽ ኣብቲ ደቡባዊ ቀይሕ ባሕሪ ዘሎ ናይ ኤርትራ ኣብ ቀረባ እዩ ዘሎ ቀልጢፍካ ገንዘብ ክትገብረሉ ትኽእል ኢኻ ድሮ ተሰሪሑ እዩ ዘሎ ስለዚ ነዚ ንምዝማት ዝግበር ዘሎ ጌም ስለ ዝኾነ ኤርትራ ልዑል ጥንቃቐ ጌራ ክትከይድ ንደሊ ንቐፅል ኣነ ምስ ኤርትራ ተባኢሰነ ዘለኹስ ምእንታን ፕሪቶሪያ ፈረሚ ኢለ ምእንታኹም ፈሪመ ምእንቲ ናይ ትግራይ ሰላም ፈሪመ እዩ ዝኩሉ መከራ መፂኑ ኣሎ ዝብል እዩ ሓደ ዝለዓል ዘሎ ዝበካ ዘለኹ ፋኖን ከምኡ እዩ ዝብል ዘሎ ኣነ ከዓ እንታይ ይብል እዚ ሸፈጥ እዩ እዚ ዝኾነት ነገር ግን ብዙሕ ትርጉም ዘይብሉ ነገር ምፅኢኻ ነቲ ነገራት ንምድብስባስ እዩ ከምኡ እንተዝኸውን ነይሩ ናይ ብልቢ ምስ ትግራይ ክዕረቕ ዝደሊ እንተኮይኑ ውዕል ፕሪቶሪያ ምትግባር እዩ ኣነ ከዓ ዝብል ንሱ ውዕል ፕሪቶሪያ ዝፈረሞ ንኻሊእ ቀፃሊ ጥፍኣትን ንኻሊእ ፖለቲካዊ መናውራን እዩ እየ ዝብል ምክንያቱ ካብቲ ድሓር ዘምፅኦ ማለት እዩ ሓቢርና ንኤርትራ ንቋዕ ዝብል ሓቢርና ንኣምሓራ ንቋዕ ዝብል ዘምፅኦ ድሓር ዋና ንሱ እውን ምእንተ ሰላም ናይ ትግራይ ምእንተ ፍትሒ ምእንተ ናይ ኢትዮጵያ ዘለቐነት ኢሉ ኣይፈረሞን ከምኡ ተዝኸውን ክፍፅሞ ምኽኣለ ነይሩ እየ ዝብለካ ዘለኹ ሶ ክነኽእዎ ዘይደልዩ ዘለዎ ሓቂ እዚ እዩ ንኣብነት ውዕል ፕሪቶሪያ ንምንታይ ትፍርም ኢሉ ኤርትራ እንተኾነች ኮሪ እዩ ገዝኡ ኮፍ ዝብል ምንም ገብረ ይኽእልና ንሞናይ ውሽጢ ጉዳይ ባዕልካ ትፈልጥ እየ ክበሃል ዝግብኦ እሱ ዘይምዃኑ ግን ሕዚ ዝመፁ ዘለዎ ተወሳኺ ናብ ፍልቂት ናብ መከራ ከእትዉ ዝኽእሉ ኣጀንዳታት ይመፁ ኣለዉ ምስ ቀይሕ ባሕሪ ዝመፅእ ምስ ግዛዕ ዝመፅእ ይመፅእ ኣሎ ሶ ነቲ ናይ ሰሜን ሓይልን ምውቃዕን ንምጥቃጥን ንምድኻምን ዝሓንፀፆ ፕሮጀክት እዩ መሳለጢ ክገብሮ ደልዩ ነይሩ እቲ ናይ ውዕል ብካልእ ገጽ ከም ትሪእዎ ዘለኹም ኤርትራ ምስ ናይ ፕሮሚነንት ናይ ኢትዮጵያ ናይ ኣምሓራ ፖለቲከኛ ዝኾነ ንኣምን ዘለቀ ምስ ኣምባሳደር ሶፊያ ተስፋማርያም ኣምባሳደር ናይ ኤርትራ ኣብ ዩናይትድ ኔሽንስ ስለተራኸበ ኣይነው እዚኣ ንብዙሓት ቆለጭ ከተብሎም ከም ትኽእል ከምኡ ድማ ብፃይ ንኣምን ዘለቀ ስለ ዝበለቶ is going to be very interesting ምክንያቱ they watch every move ናይ ኤርትራውያን ስለዚ ምስ ፋኖ ምስ ናይ ኣምሓራ ፖለቲከኛታት ርክብ ዝግበር ዘሎ ከዕብዶም ዝደሊ ግን ፅቡቅ ገበሩ it's good ፅምዶ ምስ ኣምሓራ የድልየና ኢልና ኢና ምስ ፋኖ ፅምዶ የድልየና እዩ because ፅምዶ ፋኖ ሓንቲ ከይገበረ ከሎ ብኤርትራ እዩ ዝሕመ ዘሎ ምስ ኤርትራ ከም ሰርሕ ዘሎ ዝኾነ ረብሓን ንረክብ የለና ባህልቲዮም ቶም ፋኖ ግን ኤርትራ ምስ ኤርትራ ኻ ንሕመ ኣለና ዝብል ኣብቶም ፖለቲከኛታት ናቶም ይስማዕ ነይሩ እዩ ስለዚ ባዕብል ንኣምን ዘለቀ ብተደጋጋሚ ካልእ ዕላማ እዩ ዘለዎም ምስ ግዜ ክትብሉ ትኽእሉ ኢኹም ዊ ነው ዳት ኤርትራውን ካልእ ዕላማ ክህልዋ ይኽእል እዩ ብሓፈሻ ግን ምሳና ክሰርሑ ዝደልዩ ክሳብ ዘለው ምሳቶም ክንሰርሕ ክንክእል ኣለና ፅምዶ ምስ ፋኖ ድማ ኣገዳሲ እዩ ኢና ንብል ዘለና ንሳቶም ንዓታቶም እዚ ንስእሊ እውን ኣገዳሲ እዩ ኣይም ሹር ናይ ኤርትራ መጋበርያ እዩ እናበሉ ካምፔን ዝገብርዎ ነገር ስለ ዘለዎም ብፍላይ እቲ ናይ ፋኖ ዝነበረ ቀደም ነይሩ እቲ ናይ ፋኖ ተማሪኹ ዝመፀ ንዕኡ ከም ሓደ ዓብዪ ናይ ፕሮፓጋንዳ ነገር ገይሮም ይጥቀምሉ ከም ዘለዉ ንፈልጥ ኢና ስለዚ ኤኒዌይ እቲ ኩነታት ብብዙሕ መንገዲ ክትንትኖ ትኽእል ነገር እዩ እስከ ናብ ፅምዶ ድማ ለንቀና ዛራቢት ዘላ ኩነታት ንዝገር
ካሪኻ ዘረግቲ ብጎና ኣትዮም ክትብል ይስማዕ እዩ ንመን እዩ ኣብ ጽምዶ ናይ ቅዋም ለውጢ ኣይገብርን ኣይገበርኩን ወላ ናይ ቅዋም ለውጢ እውን ተትገብር ትጽምዶ ይኹለፍ ንቐድሚት እዩ ክስጉም ምክንያቱ ኣብዘይ ክበሰሉ ብርኪ በፂሕ ስለ ዘሎ ማለት እዩ ኦልሬዲ ናይ ህዝቢ ኮይኑ ናይ ክልቲኡ ህዝቢ ማለት እዩ ሶ ናይ ባዕለይ ታሪክ ስለ ዝኾነ ፀረ ጽምዶ ዝኸደሉ ምክንያቱ እውን የብለይን እዚ ናይ ፀላይ ድሌትን ከምኡ ንክኸውን ባህጊ ናይ ዘለዎም ሕማቃት ሰባትን እዩ ናይ ባዕል ታሪክ ጭቃ ዝጣስም ሰብ ጥዕና ዘለዎ ይኮነን ጽምዶ ዝያዳ ተጠናኺሩ እዩ ዝቐፅል ዘሎ ዋላ ኣብ ሚድያ ኣብ ባይታ ይስራሕ ስለ ዘሎ ዋላ ሚድያ ብዙሕ ይበሃል ኣብ ባይታ ግን ብፅቡቅ ኩነታት እዩ ዝምራሕ ዘሎ ጽምዶ ናይ ባዕለይ ፕሮጀክት እውን ስለ ዝኾነ ታሪካዊ ስለ ዝኾነ ብኡ ይቐፅል ዘረግቲ እኮ ኣለዎ እየ ስለ ዝገለፅክዎ ምንም ሓድሽ ነገር ዝመን እዩ ኣድላ ኣይኮነን ምክንያቱ ትዕሪ እዩ እዞም ሰባት እዚኦም ኣደብ ገይሮም ናይ መንነት ቀውስ ኣለዎ ናይዚ ምርግጋዕ ኣለዎ ሽጉር እዩ ሓንሳብ ኦሮሞ እየ ይብለካ ዓደይ ኦሮሞ እየ ኣነ ኦሮሞ እየ ኢሉ መንነቱ ባዕሉ ይፋልጥ ግልጥ ኢሉ እንደገና ትግራዋ እየ ሃገረ ትግራይ ክምስረት እየ ዝቃለስ ዘለኹ ይብለካ ጽምዶ ብርሃነ ብስሎ የነበረ ብርሃነ ናይ ወዮ ሞት ውሽማ ዓዊልካ ዘይብክ ኮይንና እዩ ፍልጥርጥ ኣቢልና ከይነውፅኦ እምበር ብርሃነ ብስሩ ኣይነበረን ኣብቲ ጽምዶ ዝፓርትሮ ይበር ጽምዶ ተሓሲቡ ክሳብ ሰብ ዝምደብ ብርሃነ ኣይፈልጥ ኢልካ ነቲ ጽምዶ ምርባሽ ኦኬ ኣብዚ ሕጂ ንሪኦ ዘለና ኣብዛ ጉዳይ ናይ ጽምዶ ብርሃነ ብዙሕ እንድዩ መልሓሱ ዝወራውር ኣነ ግን ክሪኦ ከለኹ ብርሃነ ጽቡቕ ኣስተዋፅኦ ገይሩ እዩ ኣብዚ ጽምዶ ንሰብሲ ጌጋ ስለ ዝገብር ወይ እውን ገለ ስለ ዝገብር ወይ ገለ ስለ ዝበለ ጠቕላላ ዲስኳሊፋይ ክትገብሮ ይትኽእል ኣነ ከም ገለ ክሪኦ ከለኹ ብርሃነ መዓት ፎልትታት ኣለዎ ግን ኣብቲ ጽምዶ ድማ ቀዳማይ ገጽ ናይ ጽምዶ ልክዕ ከም ፊት ንፊት ናይ ኣወል ስዒድ ኮይኑ ብዙሕ ጽቡቕ ነገር ሰሪሑ እዩ ወላ እውን ብዛዕባ ኤርትራ ኢሜጅ ኣብ ምቕያር ብዙሕ ተዛሪቡ እዩ ሓደ ግዜ ክርዳእካ ዘሎ ሻዕብያ ነዚ ጽቡቕ ጌሮም ትፈልጥዎ ዝያዳ ንሽምካ ዘፀብቕ መን እዩ ትፈልጥ ዶ እቲ ዝያዳ ዘካፍኣካ ዝነበረ እዩ ኣም ገነ ሰይድ ገ ሓደ ግዜ ንዓኻ ዝያዳ ክብሪ ክህበካ ዝኽእል ወይ እውን ዝያዳ ፅልዋ ክገብረልካ ዝኽእል መን ይፈልጥ ኮኖ እቲ ዝያዳ ዝፀልኣካን ዘኽፍኣካን ዝነበረ እዩ ምክንያቱ ትራንስፎርሜሽን ናይ ሓሳባት ክመፅእ ከሎ ዝያዳ ፅልዋ ስለ ዝገብር ስለዚ ብርሃነ ሓደ ካብቶም ሕማቕ ብዛዕባ ኤርትራ ዝዛረቡ ዝነበሩ ተገምጢሎም ንኤርትራ ክብሪ ዘውሃበ ኣብቲ ጽምዶ ድማ ብዙሕ ኣስተዋፅኦ ዝገበረ እዩ ናው ካብኡ ንድሓር ብዙሕ ዘለቕለቕ ወገለታት ዝብል ዘረባታት ይፍኒ ነይሩ እዩ ግን ኩሉ ግዜ ኣነ ንብርሃነ ከም ትግራይ ድፈልጦ he tries to make sure ናይ ትግራይ ኢንተረስት ንቕድሚት ንቕመፅእ that's not a problem ንሕና ኤርትራውያን ረብሓናትና ብርሃነ ክሕልወልና ይደልና ንሱ ድሌቱ ክዛረብ ይኽእል ንትግራይ ነቲ ኦዲየንስ ናይ ትግራይ ይዛረብ ዘሎ ቐንዲ ኣብ ትግራይ ተቐባልነት ክህልዎ ከም ፖለቲከኛ ነቲ ህዝቢ ትግራይ ዘሐጉስ ነገራት ክዛረብ እዩ ያው ብዛዕባ ጀኖሳይድ ገለታት ክዛረብ ይኽእል እዩ just because ንሱ ስለ ዝበለ ግን ከምኡ ይኸውን ማለት ኣይኮነን ኣነ ይከላኸለሉ ኣለኹን ግን እታ ጽምዶ በበዓል ብርሃነ ይኹን ብካልእ ሰብ ወላ እውን ኣወል ከምዚ ኢሉ ጽምዶ ከምዚ እዚኦም ግለሰባት እዮም ኣወል በዓል ነጊርኩም ብርሃነ ነጊርኩም ጽምዶ ካባይ ንላዕሊ ኢልኩም ኣነ ዝልይቕ ኣለኹ ኣነ ከምዚ ገይረ ኣለኹ ኣነ ተጋጊ ኣለኹ ጽምዶ ክፈርስ እዩ ማለት ኣይኮነን ስለዚ ኣብዚያ መስመር እዚያ ረጊፅና ክንከይድ ከም ዘለና ንሕና ጽምዶ ምስ ፋኖ ክኸውን ጽምዶ ምስ ዓፋር ብኩሉ መንገዲ ክሰፍሕ ምስ ሱዳን ምስ ኣሜሪካ ምስ ኩላቶም ዓለባት ምስ ስዑድያ ምስ ግብፂ ክንፀምድ ዕምቆት ዘለዎ ጽምዶ ክንገብርና እንደለና እምበር ንድሕሪት ክምለስ ኣይንደልና ምክንያቱ ነቲ ጽምዶ ከፍርሱ ዝደልዩ ዝበልዎ እኮ ሰሚዕና ኢና እዚ ጉዳይ እዚ ከይወፃና ምስ ናይ ፋኖን ሻዕብያ ከምኡ ምስ ሕወሓት ዝግበር ጥምረት ከምኡ ድማ ከምፅኦ ዝኽእል ብፍላይ ካብ ኩናት እንድሕር ተወሊዑ ክህልዎ ዝኽእል ውፅኢት እውን ዝረኣየሉ መንገዲ ነይሩ ናይ ሰለስቲኦም ሓይልታት ጽምዶ ፈፂሙ ክኸውን ከምዘይኽእል ሓቢሮም ክሰርሑ ከምዘይኽእሉ ተረኣዩ ካብ 3 መዓልቲ ወይ ካብ 2 ሰሙን ከምዘይሓልፍ እዩ 2 ሰሙን ዘይሓልፍ ኮይኑ ኣብዪ ኣሕመድ ፋኖ ንኣብዪ ካብ ዝገጥመሉ ክንደይ ዓመት ገይሩ ሓንሳዕ በቲና ሓንሳዕ ተወዲኦም ሓንሳዕ ኣይደውዲኦም ክብል ከሎ ስጋዕ ሕዚ ግን ኣምሓራ ክልል ዓውደ ውግእ ኮይኑ እዩ ዝቕፅል ዘሎ ንትኽልል እውን ብቕጥዑ ክመርሕ ይከኣል ንከው ስለዚ ከምቲ ዝኹም ምስ ናይ ኤርትራ ጉዳይ ዘሎ እውን ሓንሳዕ ባሕሪ ናብ ዲፕሎማቲክ ቃልሲ ኣስኪርና ናብ ዲፕሎማስያዊ መንገዲ ኢና ክነምፅኦ ዝብል ኣጀንዳኦም ዝቐየሩሉ እውን ትንርዶ እዩ ዝሓለፈ እዋናት እውን እንዳልዕልና ዝነበረ ኩነታት እዩ እንታይ ይኽእል ደልዩ ኣይተገዳቸው ማለት ረኢና ነግረኪ ሓደ ግዜ ሲ ተስታውስ ዲኺ ኣብ ኦሮሚያ ኣብ ኣምሓራ ገዚፍ ዓመት ተላዒሉ ኢህደግ ይፈረስና ኣለዎ ኣብዪ ቐይሙ ምምፁ
እሳትና ጭድ ተዛሉ አማራን ኦሮሞ ማለት ሓደ ግዜ ሲ ሰብዚ ትዝወደሉ እንዲ ምርዳ ዝጠፎ ተማሐውን ሓሰር ንስተዋዳ አካላት እዮም ኮን ያደገ ባይረሞ ስካቁላትን ቢኖም ሲያም ተማልን ጎም ይልዎም ነሪ በማካላት ዚያት በማካላት ዚያትም ግን ሓቢሮም ወጽም አብየም ጽም አብይ አብዕል ዝትግራም ጀኖሳይድ ፈጽም እዚ ማለት ታይ ዓይነት ናይ ገምጋም ስሕተት እዩ ሰብ ለሱ ይደራርዎ እዩ ተማልን ጎም ይሉ አሬም ማለት ስትራቴጂካል ወላ ይሆን ምክንያቱም ስትራቴጂካል ዙሪ መራሕቲ ስለ ዘይኖር ታክቲካል ህብረት ፈጽመን ግን ኢህአዴግ በታቲኖም ጥራይ ይሆን አብይ ሞጺ ጥራይ ይሆን ጀኖሳይድ ብልዕዝ ትግራይ ቶም እሳትና ጭድ ዝወሎም ብምሎም ከኤርትራ ሓቢሶም ኣብ ልዕሊ ትግራይ ጀኖሳይድ ፈጽመን ማለት ታይ ዝብል ዘሎ እዙር ሲም ረክ ኮልኩ ዝኾነ አካል ሲ ምስ አብይ ይስራሕ ኢሉ ዝኣመነ ሰብ ኣነ ናተይ ገምጋም ምስ አብይ ትሕቲ ኮይናት ዝኾኑ ጉዳያት ምስራሕ ይከኣል እዩ ምዝርራብ ይከኣል እዩ ብዙም ኣይከኣል ምባል ጌጋ እዩ ኢለ ስለ ዝኣምን እዩ ሕዚ እዚ ግን እንታይ ዝብል ዘሎ ከም ትሪእዎ ዘለኹም ውርደተኛ ስለ ዝኾነ ጌታቸው ረዳ በል ክብልዎ ይውዕሉ ኣለዉ ሓቆም እዮም ድማ እዚ ሰብ እዚ ካብ ጌጉ ዘይመሃር ሓደገኛ መራሒ ንተጋሩ ድማ ኣብ ቁማር ዝእቱን ኣብ ፀገም ዝእቱን እዩ ዝብል ዘረባ ንሰምዕ ኣለና ወገን ኤርትራ እውን ሞጋ ምስ ናይ ውድብ ብልፅግና ወጊነ ዘለዎ ምስትሪ ዝኾነ ዕዱም ምሁር ቶም ኤሊትስ ናብ ሚድያ ዝመፁ እንታይ ዝብሉ ኢትዮጵያ ከም ዓባይ ሃገር ኢትዮጵያ ክብራ ብጣዕሚ ገፊሕ ከም ዝኾነ ብታሪክ ክሳብ ሕጂ ከም ዘይተገልፀ ብዙሕ ከም ዘይተፃሕፈ ክሳብ ናይ 3000 ዓመታት ዝኸይድ ዕምሪ ከም ዘለዋ እዮም ዝገልፁ ብፈጣጥራ ናይ ዘመናውያን ሃገራት ኣብ ኣፍሪካ እንድሕር ሪእና ግን ንዓይ ከም ሰሎሞን ክሓስቦ ከለኹ ብምሉእ ትዝበሃል ንጎኒ ገዲፍና ከም ፕሮፓጋንዳ ኢትዮጵያ ኣብ ዞባ እዚ ዋላ እኳ ኣብቲ ምብራቕ ክፋል ናይ ኣፍሪካ ኣብዚ ቀርኒ ኣፍሪካ ኢና ንፅውዑ ዘለና እኳ ተሪእና ሲ ብኣዋላልዳ ወይ ድማ ፈጣጥራ ዘመናውያን ሃገራት ኣብ ኣፍሪካ ኢትዮጵያ በኽሪ ዘይኮነ ሕሳስ ልድያ ንሶማልያን ተወሲድና ንኤርትራ ተወሲድና ንሱዳን ተወሲድና ከምኡ ንጅቡቲ ተወሲድና ብፈጣጥራ ከምኡውን ኬንያ በኽሪ ዘይኮነት ሲል ምናስያ ስለዚ ብዙሕ ሰብ ካ እንታይ ሓዋውሶ እዩ እዚ ኣቤሲንያ ዝበሃል ቦታ ናይ ክፋል ናይ ኢትዮጵያ ይሽፍን ነይሩ እዚ ሎሚ ከም መፀውዒ ኮይኑ ዘሎ ኢትዮጵያ ዝበሃል ዘሎ ከዓ መዓዝ መፀን እዩ ናይ ክፋል ናይ ኢትዮጵያ እዩ ዝሽፍን ማለት እዩ ፅቡቅ ከምዚኣ ጌርኩም ካብ ኤርትራ ዝመፀ እንድዩ ነዚ ሓበሬታ እዚ ነቲ መንስያት ናይ ኤርትራ ብትክክል ኣብ ቤት ትምህርትታት ከምዚ ዓይነት ሰሚናራት ክወሃቦም ፅቡቅ እዩ ንሳቶም ጥራይ ኮነ ፕሮፓጋንዳ ክገብሩ ዘለዎም ንደገ ዘለና እውን ኣገዳሲ እዩ ግን ካብ ውሽጢ ዓዲ ዝመፀ ሓበሬታ ስለ ዝኾነ ነዞም መንስያት ብዙሕ ናብቲ ሃመመት ድዩ ካልእ እናተገበረ ከምዚ ዓይነት ሰሚናራት እውን ኣገዳሲ እዩ እዚ ሓደ ህዝቢና ዶ ሓደና ዶ ሓደ ታሪክና ዝበል እኮ ኣብቲ ከባቢና እውን ኣሎ ምስቲ ብፌደሬሽን ዝሰረፀ ኣብ ገለገለ ትሰምዖ ኢኻ ስለዚ it has to be debunked ኩሉ ክጓሓፍ ኣለዎ ኣብታ ቦቱ እንዳጓሓፍ ድማ ከኣትሎ ናይ ሎማ ርሳ ኣብዚ ክንውዲና ኣብ ካልእ ግዜ ብካልእ ኣርሲ ክሳብ ንመፀኩም ላይክ ግበሩ ሸር ግበሩ ንኩሎም ኣብ ዘለው ኣገደስቲ ሰባት ዝበልናዮም ድማ ኣተባብዕዎምን ሓግዝዎምን እናበልና ምዝያ ክንገጥፈኩም ኢና ተንክ ዩ دلي عدي عبسدت لو بدي انت عيتي دلي عبوي عبسدت لو بدي نبتك لنا عدي تحبسي بلي عسي نبتك لنا عبوي حقص ولنا دكي نبتك لنا عبوي نبتك لنا عدي يمتون اللو دكي نبتك لنا عبوي